ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 20 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ቀዳም 25 ሓምለ ብንግስቲ መድረኽ ናይዚ ውድድር መበል 20 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 170.9 ኪሎ ሜተር ዝርሕቀታ ኣዝያ በዳሂት ውድድር ንምክያድ እዮም ኣብ መበገሲ ሕንጻጽ ተረኺቦም። ኣብዛ መድረኽ ሰለስተ ናይ ሆርስ ካታጎሪ፣ ሓንቲ ድማ ናይ ሓደ ካታጎሪ ዓቐን ዘለወን ዓቐበታት ንተቐዳደምቲ ክፍትና ትጽቢት ይግበር። ኣብ መበል 19 መድረኽ ማልያ ኣንበሳ ዓቐብ ካብ ፖጋቻ ዝመንጠለ ሪቻርድ ካራፓዝ ኣብዛ መድረኽ ኣብ መጥቃዕቲ ውዒሉ ንዘለዋ ናይ ዓቐብ ነጥብታት ኣኻኺቡ ንማልያ ኣንበሳ ዓቐብ ዋንነቱ ገይርዋ ናብ ፓሪስ ክኣቱ ትጽቢት ተገይርሉ ኣሎ። ካራፓዝ ኣብ 2024 ተዓዋቲ ኣንበሳ ዓቐብ ቱር ደ ፍራንስ ኮይኑ ተዓዊቱ ምንባሩ ዝዝከር እዩ። ሪቻርድ ካራፓዝ ኣብዚ ውድድር ኣርባዕተ ግዜ ኮምፐታቲቭ ራይደር ብምዃን ንሽልማት ዝበቕዐ ተቐዳዳማይ እዩ። እዛ መድረኽ ታደይ ፖጋቻን ሬሜኮ ኤቨኖፐልን ንመበል 100 ግዜኦም ኣብ ሓደ ውድድር ዝጽመዱላ መድረኽ ክትከውን እያ። ነዛ መድረኽ እውን ከም ዝሓለፉ መድረኻት ታደይ ፖጋቻ ክዕወተላ እዩ ዝለዓለ ቅድመ ግምት ረኺቡ። 2 ኪሎ ሜተር ድሕሪ ምጅማር ውድድር ሽዱሽተ ተቐዳደምቲ ስጳኛዊ ዛቪየር ኣስፐሪን፣ ጀርመናዊ ጆርጅ ስቴንሃውሰር፣ ኖርዌጃዊ ዮናስ ኣብርሃምሰን፣ ፈረንሳውያን ባፕቲስት ቨይስትሮፈር፣ ጆሪስ ዴልቦቭን ዋረን ባርጊልን ካብ ዓባይ ጉጅለ መሊቖም ብምኻድ ቀዳመይቲ ጉጅለ መስሪቶም። ኣብ 12 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 20 ካልኢት ነይሩ። ኣብ 13 ኪሎ ሜተር ኣብ ዓባይ ጉጅለ ድሕሪ ዝሰዓበ መጥቃዕቲ ንብሩኖ ኣርሚራል፣ ቤን ሄሊ፣ ማቴዮ ሪቺቴሎ፣ ቶቢያስ ፎስ፣ ቶቢያስ ዮሃንሰንን ሃቪየር ሮሞን ካልኣይቲ ጉጅለ ፈጢሮም። ቀዳመይቲ ጉጅለ እናተሸርፈት ቁጽራ ድሕሪ ምቕናሳ ኣብ መበል 19 ኪሎ ሜተር ብዓባይ ጉጅለ ተዋሒጣ። ኣብ 20 ኪሎ ሜተር ብ15 ተቐዳደምቲ ዝቖመት ሓዳስ ቀዳመይቲ ጉጅለ ኣብ ቅድሚት ተፈጢራ። ዓባይ ጉጅለ ድማ ኣብ ድሕሪት ምስ 20 ተቐዳደምቲ ተሪፋ ኣላ። ኣብ ቀዳመይቲ ጉጅለ ሪቻርድ ካራፓዝ፣ ሁዋን ኣይሶ፣ ሴፕ ኩስ፣ ጃይ ሂንድለይ፣ ብሩኖ ኣርሚራል፣ ቤን ሄሊ፣ ማቲዮ ጆርጊንሰን፣ ቲመን ኣረንስማን፣ ቶቢያስ ዮሃንሰን፣ ቶቢያስ ፎስን ዝኣመሰሉ ተቐዳደምቲ ዝሓዘት እያ። ኣብ 24 ኪሎ ሜተር ማድስ ፔደርሰን ዝነበራ ጉጅለ ካብ ድሕሪት መጽያ ምስ ዓባይ ጉጅለ ተሓዊሳ። ኣብ 30 ኪሎ ሜተር ቀዳመይቲ ናይ ዓቐብ ውድድር ንኽትካየድ 4 ኪሎ ሜተር ምስ ተረፎ ሪቻርድ ካራፓዝ ካብ ቀዳመይቲ ጉጅለ ቆሪጹ ከይዱ። ኣብ ዝቐጸለት ኪሎ ሜተር ዴንማርካዊ ወናኒ ቀጠልያ ማልያ ማድስ ፔደርሰን ካብ ዓባይ ጉጅለ ኣጥቂዑ። ኣብ 33.7 ኪሎ ሜተር ኣብ ዝነበረት ናይ ሆርስ ካታጎሪ ዓቐን ዝነበራ ናይ ዓቐብ ውድድር ካራፓዝ ቀዳማይ ኣትዩ 20 ነጥቢ ወሲዱ። ቫለንቲን ፓረት ፔይንተር 15፣ ዴቪድ ፒካንዞሊ 12፣ ክዋን ኣይሶ ድማ 10 ነጥቢ ወሲዱ። ኣብ 41 ኪሎ ሜተር ቫለንቲን ፓረት ፔይንተር ንካራፓዝ ኣርኪብዎ። ኣብ 42 ኪሎ ሜተር ካራፓዝን ፓረት ፔይንተርን ንኻልኣይቲ ጉጅለ ናይ ደቂቕን 4 ካልኢትን፣ ንማድስ ፔደርሰን ናይ ደቂቕን 18 ካልኢትን፣ ንዓባይ ጉጅለ ድማ ናይ 2 ደቂቕን 13 ካልኢትን ናይ ግዜ ጋግ ኣንጺፎም። ኣብ 43 ኪሎ ሜተር ፔደርሰን ንኻልኣይቲ ጉጅለ ኣትይዋ። ኣብ 49 ኪሎ ሜተር ሪቻርድ ካራፓዝን ቫለንቲን ፓረት ፔይንተርን ካልኣይቲ ጉጅለ ኣርኪባ ሓዊሳቶ። ኣብ 65 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 2 ደቂቕን 14 ካልኢትን ተለኪዑ። ኣብ 66.5 ኪሎ ሜተር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ካብ ድሕሪት ተበጊሱ ዝመጸ ማድስ ፔደርሰን ቀዳማይ ኣትዩ 25 ነጥቢ ወሲዱ። ድምር ነጥቡ ናብ 527 ክብ ብምባል ድማ ምስ ፊሊፕሰን ዝነበሮ ናይ ነጥቢ ጋግ ናብ 82 ነጥቢ ኣበሪኽዎ። ኣብ 77 ኪሎ ሜተር ማድስ ፔደርሰንን ማቲዮ ጆርጊንሰንን ካብ ቀዳመይቲ ጉጅለ ተሪፎም። ጸኒሑ ቫለንቲን ፓረት ፔይንተር ተኸቲልዎ። ኣብ 87 ኪሎ ሜተር ኣብ ዝነበረት ናይ ሓደ ካታጎሪ ዓቐን ዝነበራ ናይ ዓቐብ ውድድር ብቤን ሄሊ ዝተቐለሰ ሪቻርድ ካራፓዝ ቀዳማይ ኣትዩ 10 ነጥቢ ወሲዱ። ዴቪድ ፒጋንዞሊ ሸሞንተ፣ ቶቢያስ ፎስ ድማ ሽዱሽተ ነጥቢ ወሲዱ። ካራፓዝ ድምር ናይ ዓቐብ ነጥቡ ናብ 121፣ ቫለንቲን ፓረት ፔይንተር ናብ 99፣ ፖጋቻ ድማ ምስ 90 ነጥቡ ናብ ሳልሳይ ተርታ ወሪዱ። ኣብ 96 ኪሎ ሜተር ቫለንቲን ፓረት ፔይንተር ብዓባይ ጉጅለ ተዋሒጡ። ኣብ 98 ኪሎ ሜተር ማድስ ፔተርሰን ምስ ካልኣይ ርእሱ ብዓባይ ጉጅለ ተዋሒጡ። ኣብ 100 ኪሎ ሜተር ቶቢያስ ፎስን ዴቪዴ ፒጋንዞልን ካብ ቀዳመይቲ ጉጅለ ተሪፎም። ንሪቻርድ ካራፓዝ ኣንበሳ ዓቐብ ንክኸውን ኣብ ምሕጋዝ ዝወዓለ ቤን ሂሊ ስርሑ ወዲኡ ካብ ቀዳመይቲ ጉጅለ ተሪፉ። ኣብ 107 ኪሎ ሜተር ሪቻርድ ካራፓዝ ካብ ቀዳመይቲ ጉጅለ ናህሩ ኣዛይዱ ንቕድሚት ገስጊሱ። ዕላማ ስካውቱ ድማ ድሕሪ 4 ኪሎ ሜተር ናይ ሆርስ ካታጎሪ ንዘለዋ ናይ ዓቐብ ውድድር ብዘይተቓጻጺ ቀዳማይ ኮይኑ ንምዕዋት እዩ። መጥቃዕቱ ዕዉት ኣይነበረን። ድሕሪኡ ዝነበረት ጉጅለ ቀልጢፋ ሓዊሳቶ። ኣብ 110.5 ኪሎ ሜተር ኣብ ዝነበረት ናይ ሆርስ ካታጎሪ ዓቐን ዝነበራ ናይ ዓቐብ ውድድር ካራፓዝ ቀዳማይ ኮይኑ ሕንጻጽ ብምርጋጽ 20 ነጥቢ ወሲዱ። ኣብ 111 ኪሎ ሜተር ታደይ ፖጋቻ ንጉጅለ ሕጹያት ሒዛ ንዝነበረት ጉጅለ ኣብ ቅድሚት ኮይኑ ክቕልሳ ጀሚሩ። እዛ ጉጅለ ምስ ኣርባዕተ ተቐዳደምቲ ማለት ታደይ ፖጋቻ፣ ኢሳቕ ደልቶሮ፣ ፖል ሴክሳስን ዝተረፈት ጉጅለ እያ። ድምር ናይ ዓቐብ ነጥቡ ናብ 141 ኣበሪኹ ዝርከብ ሪቻርድ ካራፓዝ ንኻልኣይ ግዜኡ ኣንበሳ ዓቐብ ቱር ደ ፍራንስ ኮይኑ ምዕዋቱ ርጉጽ ገይሩ ኣሎ። ማቲያስ ኬልሞንሰን፣ ማክሲም ቫንጊልስን ኒኮላስ ፕሮድሆምን ንጉጅለ ፖጋቻ ንኽሕውስዋ ዝቃለሱ ዝነበሩ ተቐዳደምቲ እዮም። ኣብ 137 ኪሎ ሜተር ንኣዩሶ፣ ካራፓዝ፣ ሴፕ ኩስን ጃይ ሂንድለይን ዝሓዘት ቀዳመይቲ ጉጅለ ንሪቺቴሎ ናይ 34 ካልኢት፣ ንፒጋንዞልን ዮሃንሰንን ናይ 2 ደቂቕን 20 ካልኢትን፣ ንጉጅለ ሕጹያት ድማ ናይ 4 ደቂቕን 5 ካልኢትን ጋጋ ኣንጺፋ። ጸወታ ንኽዛዘም 26 ኪሎ ሜተር ምስ ተረፎ ፖጋቻ ደጊሙ ንመሪሕነት ጉጅለ ሕጹያት ተረኪቡ። ጸወታ ንኽዛዘም 25 ኪሎ ሜተር ምስ ተረፎ ኣባል ቦራ ጃይ ሂንድለይ ኣብ ቀዳመይቲ ጉጅለ ናይ ምጥቃዕ ፈተነ ኣካይዱ። ናይ መወዳእታ ናይ መድረኽ ዓወት ጃይ ሂንድለይ ቅድሚ 3 ዓመትን 20 መዓልታትን ኣብ መበል ሓሙሻይ መድረኽ ቱር ደ ፍራንስ እዩ። መጥቃዕቲ ሂንድለይ ድሕሪ ምፍሻሉ ኣባል ቲም ቪዝማ ሴፕ ኩስ ኣብታ ጉጅለ ስካውቶ ገይሩ። ጸወታ ንኽዛዘም 24 ኪሎ ሜተር ምስ ተረፎ ሴፕ ኩስ ንመሪሕነት ናይዚ ውድድር ብምቁጽጻር በይኑ ክጓዓዝ ጀሚሩ። ካብዛ ጉጅለ ዝተረፈ ካራፓዝ ሪካቨር ገይሩ ንጃይ ሂንድለይ ኣርኪብዎ። ሴፕ ኩስ ቅድሚ ሕጂ ኣብ ትሽዓተ ውድድራት ብቕዲ ሶሎ ናይ መድረኽ ዓወት ኣመዝጊቡ ዝፈልጥ ተቐዳዳማይ እዩ። ጸወታ ንኽዛዘም 19 ኪሎ ሜተር ምስ ተረፎ ሪቻርድ ካራፓዝን ጃይ ሂንድለይን ንሴፕ ኩስ ተጸንቢሮሞ። ሴፕ ኩስ ደጊሙ በርቃዊ ስካቶ ገይሩ ናብ መሪሕነት ጸወታ ተመሊሱ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ኢሳቕ ዴልቴሮ ናህሪ ጉጅለ ሕጹያት ኣብ ዝወሰኸሉ ፖል ሴክሳስ ካብታ ጉጅለ ተቖሪጹ። ፖጋቻ መሪሕነት እታ ጉጅለ ድሕሪ ምርካቡ ካራፓዝ ሃድኑ ንሴፕ ኩስ ቀጺሉ። ኣብ 156 ኪሎ ሜተር ንዝነበረት ናይ ሆርስ ካታጎሪ ዓቐን ንዝነበራ ናይ ዓቐብ ውድድር ሴፕ ኩስ ቀዲሙ ሕንጻጽ ረጊጹ ሙሉእ 20 ነጥቢ ወሲዱ። ካራፓዝ 15፣ ጃይ ሂንድለይ 12፣ ፖጋቻ ድማ 10 ነጥቢ ወሲዱ። ኣሜሪካዊ ሴፕ ኩስ ኣብዚ መድረኽ እቲ ኮምባታቲቭ ራይደር ብምዃን ኣቐዲሙ ዝፈለጠ ተቐዳዳማይ እዩ። ጸወታ ንኽዛዘም 7.4 ኪሎ ሜተር ምስ ተረፎ ንጸወታ ብመሪሕነቱ ዝቕልሶ ዝነበረ ሴፕ ኩስ ወዲቑ። መሪሕነቱ ከይተሸራረፎ ድማ ቀልጢፉ ናብ ኮረሽኡ ተመሊሱ። ኣብ ጸቕጢ ዝነበረ ዝመስል ሴፕ ኩስ ኣብ ምጥዋይ ኣንጎሎ ምስ ጸግዒ ጽርግያ ተጋጭዩ ወዲቑ። ነቲ ጸድፊ ጋሪዱ ዝነበረ ሬተ እንተዘይህሉ እቲ ታሪኽ ካልእ ምኾነ። ካራፓዝ ነዘን ክልተ ኣጋጣሚታት ናይ ሴፕ ኩስ ናብ ረብሕኡ ብምውዓል ንሴፕ ኩስ ደሓን ዲኻ ከይበለ ደሃዩ ከይገበረ ገዲፍዎ ተዓዚሩ። ፌር ፕለይ ኣብዚ ጠፊኣ። ናይ መወዳእታ ናይ መድረኽ ዓወት ሪቻርድ ካራፓዝ ቅድሚ ክልተ መዓልታት ኣብ መበል 18 መድረኽ ዝተጓናጸፈ ዓወት እያ። ሪቻርድ ካራፓዝ ብጉጅለ ፖጋቻ ከይተታሕዘ ሕንጻጽ ምስ ዝረግጽ መበል 26 ዓወቱ ክጓናጸፍ እዩ። ጸወታ ንኽዛዘም 2.8 ኪሎ ሜተር ምስ ተረፎ ኣብ ጉጅለ ሕጹያት ኤቨኖፐል ስካቶ ገይሩ ወጺኡ። ኢሳቕ ደልቶሮ ግዳይ ክኸውን ዝተዓዘበ ፖጋቻ ምኻድ ኤቨኖፐል ከየሰከፎ ንዓርኩን ወዲ ጋንቱን ደልቶሮ መሪሕዎ ክኣቱ ብምውሳን ንመጥቃዕቲ ኤቨኖፐል ኣመት ከይገበረ ንኢሳቕ ንምሕጋዝ ንኤቨኖፐል ክኸይድ ቀጠልያ መብራህቲ ወሊዕሉ። ብንስሪ ኤኳዶር ዝፍለጥ ሪቻርድ ካራፓዝ ንውድድሩ ብ4 ሰዓትን 59 ደቂቕን 39 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብ መንገዱ ንሴፕ ኩስ ኣርኪብዎ ዝሓለፈ ኤቨኖፐል ብ26 ካሊእ ድሒሩ ካልኣይ፣ ሴፕ ኩስ ድማ ብ31 ካሊእ ድሒሩ ሳልሳይ፣ ብደቂቕን 5 ካሊእትን ድሒሮም ፖጋቻር ራብዓይ፣ ኢሳቅ ደልቶሮ ድማ ሓሙሻይ ተርታ ሒዙ። ፖል ሴክሳስ ብ2 ደቂቕን 55 ካሊእትን ድሒሩ 10ይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ካብ ዕዉት ሪቻርድ ካራፓዝ ብ43 ደቂቕን 34 ካሊእትን ድሒሩ መበል 153 ተርታ ሒዙ ሕንጻጽ ረጊጹ። ታደይ ፖጋቻ ብ72 ሰዓትን 53 ደቂቕን 44 ካሊእትን ንዙር ፈረንሳ መሪሑ ናብ ፓሪስ ኣቕኒዑ ኣሎ። 99 ሚእታዊት ንሓምሻይ ግዜኡ ነዚ ውድድር ምዕዋቱ ኣረጋጊጹ ኣሎ። እታ ተሪፋ ዘላ 1 ሚእታዊት ከማን ጽባሕ ናይ ነገር ብሽክለታ ዝኾነ ሓደጋ ወይ ሕማም ከየጋጥሞ ብምስጋእ ዝተዋህበቶ እያ። ሬሜኮ ኤቨኖፐል ብ6 ደቂቕን 26 ካሊእትን ድሒሩ ካልኣይ፣ ሜክሲካዊ ኢሳቅ ደልቶሮ ብ9 ደቂቕን 42 ካሊእትን ድሒሩ ሳልሳይ፣ ፈረንሳዊ ፖል ሴክሳስ ብ11 ደቂቕን 56 ካሊእትን ድሒሩ ራብዓይ፣ ሌኒ ማርቲነዝ ብ13 ደቂቕን 2 ካሊእትን ድሒሩ ሓምሻይ፣ ማቲያስ ኬልሞንሰ ብ14 ደቂቕን 59 ካሊእትን ድሒሩ ሻድሻይ፣ ሁዋን ኣይሶ ብ17 ደቂቕን 48 ካሊእትን ድሒሩ ሻውዓይ፣ ሪቻርድ ካራፓዝ ብ20 ደቃይቕ ድሒሩ ሻምናይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ527 ነጥቢ ናይ ነጥቢ ውድድር መሪሑ ናብ መዛዘሚት መድረኽ ኣቕኒዑ ኣሎ። ንቀጠልያ ማልያ ምዕዋቱ ድማ ዘይተርፍ ይመስል። ያስፐር ፊሊፕሰን ብ445 ነጥቢ ይኽተሎ። ቢንያም ግርማይ ብ361 ነጥቢ ሳልሳይ፣ ማክስ ካንተር ብ271 ነጥቢ ራብዓይ፣ ኦላቭ ኮጅ ብ230 ነጥቢ ሓምሻይ፣ ታደይ ፖጋቻ ብ198 ነጥቢ ሻዱሻይ ተርታ ሒዙ ኣሎ። ኤኳዶራዊ ሪቻርድ ካራፓዝ ብ156 ነጥቢ ዕዉት ኣንበሳ ዓቐብ ቱር ደ ፍራንስ ኮይኑ ምዕዋቱ ርጉጽ ገይሩ። ታደይ ፖጋቻ ብ100 ነጥቢ ካልኣይ፣ ፈረንሳዊ ቫለንቲን ፓረት ፔይንተር ብ99 ነጥቢ ሳልሳይ፣ ኣሜሪካዊ ሴፕ ኩስ ብ55 ነጥቢ ራብዓይ፣ ሬሜኮ ኤቨኖፐል ድማ ብ40 ነጥቢ ሓምሻይ ተርታ ሒዙ ኣሎ። ሜክሲካዊ ኢሳቅ ደል ቶሮ ምስ ፖጋቻ ብተመሳሳሊ ንጻዕዳ ማልያ ብሉጽ መንእሰይ ምዕዋቱ ርጉጽ ገይሩ። ፖል ሴክሳስ ብ2 ደቂቕን 14 ካሊእትን ድሒሩ ካልኣይ፣ ፈረንሳዊ ለኒ ማርቲነዝ ብ3 ደቂቕን 20 ካሊእትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሊድል ትሬክ መሪሕነታ ዓቂባ ናብ ናይ መወዳእታ መድረኽ ዩናይትድ ኣራብያን ኤምሬትስ ብ36 ደቂቕን 57 ካሊእትን ድሒራ ትኽተላ። ቱር ደ ፍራንስ ሰንበት 26 ሓምለ ብመበል 21 መድረኹ ክዛዘም እዩ። ኣብዛ ኣብ ከተማ ፓሪስ እትካየድ ናይ ክላሲክ ባህሪ ዘለዋ ናይ መወዳእታ መድረኽ ድማ ተቐዳደምቲ 89 ኪሎ ሜተር ዝርሕቐታ ናይ ቸርኪቶ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።